وعن شغلوتن بوليتيكا مقلم وتهدراوي مدلوات إثيوبيان إيرتران مرحت هوحات جزاو محدارن عزز سراوي تግራይን نزحلفو بركت بولو سمونات أب أخيبات قميتهم يمزركبهم أقدمو وحات أخيبا كادرتاتو ككاي تنقاسقسو دحري وسانه بريزيدنت جزاو محدار تግራይ ጌታቸው ረዳም ከይተኻይደ ተሪፍዮም እዚ ድማ ኣብ መንጎ ኣባል ፖሊት ቢሮ ህወሓትን ፕሬዚደንት ጊዜያዊ ምሕዳርን ዝኾነ ጌታቸው ረዳ ዘለውሉ ጉጅለን በኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ዝርከቦም መሪሕነት ትውድብን ሓያል ምሰሓብ ከም ዝተራእየ ናይ ቀረባ ተዘክራዮም ይኹን በር ኣዘዝቲ ሰራዊትን መራሕቲ ሃይማኖትን ማሕበረሰብ ንግድን ብዝገበርዎ ሽምግልና መራሕቲ ህወሓት ካብ ምትፍናን ክቁጠቡን ጸገሞምን ኣፈላላዮምን ብሰላማዊ መንገዲ ክፈትሑ ከም ዘሎም ናብ ጠረጴዛ ክቐርቡ ተገይሮም ኣብ መንጎም ዝተፈጠረ ኣፈላይ ድማ ምኽንያቱ ከይዲ ገምጋምን ክወሰዱ ዘሎም ስጉምታትን መሰረት ዝገበረ ምዃኑ ፕሬዚደንት ጌታቸው ረዳ ኣብ ኣክሱም ኣብ ዝተኻይደም ህዝባዊ ዝርርብ ገሊጹ ነይሮም ገሊኡ ኣመራርሓ ህወሓት ካብ ቅድመ ኩናት ጀሚሩ ክሳብ ሕዚ ዘሎ ኩነታት ንገምግም ዝብል እንትኸውን ገሊኡ ድማ ድሕሪ ስምምዕነት ፕሪቶሪያ ንገምግም ዝብል ብምዃኑ ዝተፈጠረ ጸገም ምዃኑን ንባዕሉ ከም ኣመራርሓ ካብ ቅድመ ኩናት ጀሚሩ ንገምግም ኣብ ዝብል ሰልፊ ከም ዘሎ ብግልጺ ተዛሪቡ ኣቶ ጌታቸው ረዳ እቲ ልዕሊ ሓደ ወርሒ እናተኻይደ ዘሎ ኣኼባ ኣመራርሓ ህወሓት ግዚያዊ ምሕዳርን ኣዘዝቲ ሰራዊትን ድማ ክንደይ ዝወሰደ ይውሰድ ተገማጊሙኻን ኣጽሪኻን ዝውሰድ ሽኩም ተወሲድኻን ጸሪኻን ሓድነት ፈጢርኻን ንምውጻእ ዝዓለመ ምዃኑ ኢና ትግልጸ ዘሎም እቶም ቀንዲ መራሕቲ ዝበሃሉ ኣባላት ፖሊት ቢሮ ድማ ናይቶም ክሳብ ሕዚ ኣብ ልዕሊ ትግራይ ዝበጽሑ ዘለውን ጸገማት ሓላፍነት ዝወሰዱ ምዃኖምን ከከም ዘጥፍእዎ ክሕተቱን ኣብቲ ኣኼባ ስጉምቲ ክወሰደሎም ከም ትረዳድኡ ኣብ ዝሓለፈ ሰሙን ጸብጺብና ምንባርና ዝዝክርም ኣብቲ ካብ ሶኒ 15 ታሕሳስ ጀሚሩ ዝካየድ ዘሎ ኣኼባ እቶም ዝተገምገሙን ዝተነቆፉ ኣባላት ፈጸምቲ ስራሕ ኣይሳተፉን ዘሎም ሕዚ ኣኼባ ማእከላይ ኮሚቴ እዩ ዝካየድ ዘሎም ክሳብ ዝቕጽል ዘሎ ሰሙን ክቕጽል ድማ እዩ ዝግመትም ኣብ መወዳእታ ድማ ውሳነታ ኣኼባ ተተሓሒዙ ናብ ጉባኤ ክኽየድ እዩ ተጽቢት ዝግበር ዘሎም እቲ ዝካየድ ዘሎ ኣኼባ ድማ ብብዙሓት ኣዘራረቡ ኮይኑ እናቐጸለ እዮም ምምሕዳር ፕሬዚደንት ጌታቸው ረዳ ኣብ ዝሕዚ እዋን ካብ ውድብ ህወሓት ይኹን ተናሓናሓቲ ውድባት ፖለቲካ ትግራይ እውን ወጠርቲ ጠለባት ይቕርቡሉ እዮም ዘሎም ተናሓናሓቲ ውድባት ፖለቲካ እውን ብተመሳሳሊ መሰረታዊ ለውጢ ፖለቲካዊ ስርዓት ኣብ ትግራይ ንክመጽእ ዝጠልቡ ዘለዉ ኮይኖም ሕቶኦም ኣብ ኣደባባይ ከቕርቡ ይጽውዑ እዮም ዘሎም ኣብ ቀረባ ሰሙናት እውን ሰላማዊ ሰልፍን ምክያድ ይውድቡ ከም ዘለዉ ዝግለጽ ዘሎ ኮይኖም ግዚያዊ ምምሕዳር ትግራይ ሕዚ ብእወንታ ክምልሰሎም ድዩ ዝብል ሕቶ ድማ ኣብ ሕቶ ምልክት ይኣትዩ ዘሎም ቅድሚ ሓድሽ ዓመት ኣብ ዝነበረ ሰሙን እቶም ተናሓናሓቲ ውድባት ፖለቲካ ሰላማዊ ሰልፊ ኣብ ከተማ መቐለ ንምክያድ መዲቦም ግዳይ ማእሰርቲ ከም ዝኾኑ ዝዝከርዮም ኣብቲ ኣብ ከተማ መቐለ ዝካየድ ዘሎ ንልዕሊ ሓደ ወርሒ ዝቐጸለ ኣኼባ ወተሃደራውያን ኣዘዝቲ እውን ብኣገዳስነት ዝሳተፉ ዘለዉ ኮይኖም እቲ ኣብ ትግራይ ሓድሽን ስትራቴጂካዊ መራሒን ምፍጣር ዝግበር ዘሎ ምንቅስቓስ ቁልፊ ግደ ይጻወቱ ከም ዘለዉ ይስማዕ ዘሎ እቲ ኣብ መንጎ ፖለቲካዊ መራሕቲ ህወሓት ተፈጢሩ ዝነበረ ክሳብ ምጽራፍ ዝበጽሐ ምሰሓብ ክልዝብን ተሃዳዲኦም ብፖለቲካዊ ቃልሲ ጸገሞም ክፈትሖም ወተሃደራውያን ኣዘዝቲ ሰራዊት ትግራይ ታሪኻዊ ሓላፍነቶም ከም ተዋጽኡን ሰሚዕና ኣለና እቲ ኣኼባ ውሽጠ ፖለቲካ ትግራይ ከባቢያውን ዞባውን ምዕባለታት ወተሃደራውን ዲፕሎማሲያውን ከምኡን ጂኦፖለቲካዊ ነጥብታት መሰረት ብምግባር ብዕምቆት ከም ዝተዘተየሉና ተገሊጾም መንግስታት ኢትዮጵያን ኤርትራን ናብ ዝኸፈ ወጥሪ ዝኣትዉ ዘለዉ ኮይኖም እቲ ሓደ ኣብ ልዕሊ እቲ ሓደ ይተሃዳደኑ እዮም ዘሎም ብክልቲኦም ድማ ልዑል ወተሃደራዊ ምድላዋት ኣብ ምክያድ ተጸሚዶም ከም ዝርከቡ እዮም ዝተፈላለዩ ጸብጻባት ዘመላኽቶም ሞት ኤርትራውያን ስደተኛታትም ሓሙሽተ ኤርትራውያን ስደተኛት ኣብ ቃላይ ቱርካና ኬንያ ከም ዝሞቱ ተገሊጾም ሓሙሽተ ኤርትራውያን ስደተኛት ኣብ ኬንያ ኣብ ዝርከብ ቃላይ ቱርካና ሞይቶም ከም ዝተረኸቡ ነበርቲ ከባቢ ገሊጾም ብዘይኮም ክልተ ካብቲ ሓደጋ ድሒኖም ኣብ ትሕቲ ፖሊስ ከም ዝወዓሉ ንምፍላጥ ተኻኢሎም እቲ ሓደጋ ዝሓለፈ ሰንበት 17 ታሕሳስ ለይቲ ከም ዘጋጠመን ብዝተ ሓደጋ ብዝተዛመደ ዝኾነ ሰብ ኣብ ትሕቲ ቀይዲ ኣያኣተውን ዘሎም ዋናታ ጀልባ እውን ንብረቱ ሒዙ ንቦትኡ ከም ዝኸደ መስኻኽር ዓይኒ ነጊሮም ንክብል ቢቢሲ ጸብጺቦም እቶም ኤርትራውያን ካብ ኢትዮጵያ ተበጊሶም ዩጋንዳ كأتو مدب كم زنبرم كفلة خايلهم أتم حموش تسبات جن سلم تهاب تقالي كأتو كم استجرد جنايت فرت دواحيلهم بوليس تخابي نتوم ريسات على علو لدوار عبز تبهلا كتما عبز ركب هوسبيتال تيوم كم زركبي تجلسهم مغربتهم قديات قدسات إيرتراويان أبي كينيا نتريسان أبي إيرتران مسلات يسرحوا كم زلو بيبيسس أبزي بلام بسنكتي أب السودان استولع كينات حد أشحات إيرتراويان سدتنيات كابتا درجة كم هاجرم زغوت الوازن نبر السودان نبرتهم رحريهم أجريوس إني ناب فوقدو تبهاتينهم فحيلهم يركبوا زولت أوزاب قال كابتن سدتنيات بإثيوبيا كينيا نبيلهم نيوغاندا يأتوا كم زلوا ملاخيتهم زي كازي أبي إثيوبيا صنحوا إيرتراويان سدتنيات حتى تعوباون كم زلون كابتي أب تهاجر بفلايد ما أب أدي سبعة فتصم زلو مسرت أي بهواري زقبل ما أسرت كمون من واحد مسرح تعوبا هادي مميوز كم زلو يفلت قبل BBC أبزي بلام أبز حلفوا كل تأوارح السفرالي بزح زلهم جوجلتات إيرتراويان كاب إثيوبيا ناب كينيا كأتوا كم ستحازو بوليس كينيا جليس أتوحد سدتنيات دما كاب عقل لعلو كينو
ከም ዘሎን ብዙሓት ኤርትራውያን ስደተኛት ኣብ ጫካታት ኬንያ ተደርብዮም ከም ዘለውን ይግለጽ ኣሎ ቁጽሮም ዘይተፈልጠ ድማ ኣብ ዝተፈላለዩ መደብራት ፖሊስ ተቀይዶም ከም ዝርከቡ ተገሊጹ ዘሎ እቶም ኤርትራውያን ስደተኛት በአስገርቲ ተታይሎም ንጉዕዞም ክሳብ $2,000 ከም ዝኸፈሉን ኣብ ኬንያ ምስኣተው ድማ ኣልዳ ማእሰርትን ሞትን ይኾኑ ከም ዘለው በዓሎም እቶም ስደተኛት ይዛረቡ ይብል ጸብጻብ እቶም ኣሰጋገርቲ ሰባት ትጉዕዞ ብመኪና ከም ዝኸውን ከም ዝሕብርዎምን እንደኾነ ኣብ ውሽጢ ኬንያ ጥራይን ልዕሊ 20 መዓልቲ ብእግሮም ዝጓዓዙ ከም ዝግደዱ ዘለውን ስደተኛት ገሊጾም ኣሎም እቶም ስደተኛት ገንዘቦም ከፊሎም ከብቅዑ ብጥሜትን ህይወት ዝፈታተን መሪር ኩነታት ከም ዘሕልፉውን ይገልጹ ትብል ቢቢሲ ጸብጺብ ሰላም እስራኤል ኩናት ጋዛ ኣዝዩ ከቢድ ዋጋ ይኽፍላ ከም ዘሎ ኣፍሊጣ ቀዳማይ ሚኒስትር እስራኤል ቤንያሚን ኔታንያሁ ሃገሩ ኣብ ኩናት ጋዛ ንምጽዋሩ ከቢድ ዝኾነ ዋጋ እንዳኸፈለት እያ ኢሎም ኣብ ዓርብ ጀሚሩ ኣብቲ ኩናት ልዕሊ ደርዘን ወታደራት እስራኤል ከም ዝተቆተሉን ብሓፈሻ ኣብ መሬት ዝተኻየደ ወፍሪ ሞት ኣባላት ሰራዊት እስራኤል 154 ከም ዝበጽሐ ገሊጹ ኣሎ ቀዳማይ ሓንቲ ካብተን ኣዝየን ሞት ዝበዝሐን መዓልታት እያ ነይራ ዝበለት ቀዳማይ ሚኒስትር እንትኾነ ካብ ምቅላስ ወጻኢ ካል ኣማራጺ ከም ዘየለ ተዛሪቦሎም እዚ ከም ዲልን ኮሎ ሚኒስትሪ ጥዕና ጋዛ ኣብ ዝሓለፈ ቅዳም ኣብ ማዓስከር ስደተኛት ብዝተፈጸመ መጥቃዕቲ 70 ሰባት ከም ዝተቆተሉ ሓቢሮሎም ካብ 7 ጥቅምቲ ጀሚሩ ኣብ ጋዛ ይካየድ ኣብ ዘሎ ወተሃደራዊ ወፍሪ እስራኤል መብዛሕትኦም ደቂ ኣንስትዮን ህጻናትን ዝርከቦም ልዕሊ 20,000 ሰባት ከም ዝተቆተሉ 54,000 ድማ ከም ዝቆሰሉ እቲ ሚኒስትሪ ኣፍሊጦሎም ቀዳማይ ሚኒስትር እስራኤል ኔታንያሁ ብዛዕባ እቲ ድሒሩ ዘጋጥም ሞት ሰራዊት እስራኤል ኣመልኪቱ ኣብ ዝሃበ መግለጺ ሎሚ ኣዝዩ ሕማቕ ንጉኸዩ ኣብ ጋዛ ኣዝዩ ሕሱም ውግእ ኣብ ዝካየደሉ ጽባሕ እዩ ኢሎም እንትኾነ ሰራዊቱ ክሳብ መወዳእታ ብሙሉእ ሓይሉ ወፍሪ ክቕጽል ምዃኑ ብምግላጽ ንሓማስ ንምጥፋእን ኣብ ጋዛ ዝተተሓዙ ጅሆታት ብሰላም ክምለሱን ዝሓንጸጹ ዕላማ ከም ዘይቋርጽ ደጊሙ ረጋጊጾም ንጹር ንምግባር እዚ ነዊሕ ኩናት ክኸውድ ይክእል ቀዳማይ ሚኒስትር እስራኤል ወሲኹ ገሊጹ ሰላም መበል 154 ዝሞተ ኣባላት ሰራዊት እስራኤል ኣብታ መዓልቲ ዝተነገረ ኮይኖም ኣዛዚ ታንክታት መጀር ኣርየ ራይን ዝበሃል ድማ ኢሎም እቲ ወተሃደራዊ ሓይሊ ኣብ ዝሃቦ ፍሉይ መግለጺ ክሳብ ሕዚ ኣብ ዘካየደ ወፍሪ ልዕሊ 8,000 ዕጡቓት ፍልስጤማውያን ከም ዝተቐተሉ ገሊጾም ወተሃደራዊ ስርሒት እስራኤል ዝጀመረ ብ7 ጥቅምቲ ዕጡቓት ሓማስ ካብ ጋዛ ናብ ደቡባዊ እስራኤል ጥሒሶም ብምእታው 200 ሰባት ቀቲሎም ኣስታት 240 ጅሆ ድሕሪ መሓዞም እዮም ኣብ ኒውዮርክ ዝተጋበአ ባይቶ ጸጥታ ሕብረት ሃገራት ናብታ ጋዛ ተወሳኺ ሓገዝ ከኣቱ ጽውዕ እማመ ጽዲቕሎም እንትኾነ እቲ እማመ ስምምዕ ህጹጽ ተኹስ ደው ክብል ክጽውዕ ኣይከኣለን ዋና ጸሓፊ ሕብረት ሃገራት አንቶኒዮ ጉተሬስ ናብ ጋዛ ሰብኣዊ ረድኤት ንኸይበጽሕ ዘየቋርጽ መጥቃዕቲ እስራኤል ዕንቅፋት ከም ዝኾነ መልኪቶሎም ሕብረት ሃገራት ኩናት እስራኤል ጋዛ ብኸምዚ ተቐጺሎም ህዝቢ ጋዛ ንሕሱም ጥሜት ከም ዝቃላዕ በተደጋጋሚ ከም ዘጠንቀቐ ዝፍለጥ እዮም ኣብ መጀመርታ ናይ ሰሙን ኣብ ግብጺ ኣብ መንጎ እስራኤልን ሓማስን ዓዶይ ስምምዕ ዝተፈተነ ዝርብ ክሳብ ሕዚ ውጽኢት ከም ኣይከኣለን ብዛዕባ ዝርብ ተኹስ ደው ምባል ዝፍለጥ ፍልስጤማዊ በዓል ስልጣን ኣብ ዝሃቦ ሓበሬታ ግብጺ ንኽልተ ሰሙን ዝጸንሕ ሰብኣዊ ስምምዕ ዝጅምር ሓድሽ ውጥን ዘቕረበት ኮይና ሓማስ 40 ጅሆ ዝተሓዙ ሰባት ክፈትሕ እስራኤል ድማ 120 ፍልስጤማውያን እስራት ክትፈትሕ ዝብል ይርከባ ኣብ ካልእ ዜና ፕሬዚደንት ኣሜሪካ ጆ ባይደን ቀዳማይ ሚኒስትር እስራኤል ቤንያሚን ኔታንያሁ ብዛዕባ እቲ ኣብ ጋዛ ዝካየድ ዘሎ ኩናት ብቴሌፎን ተዘራሪቦም ከም ዘለው ገሊጾሎም ባይደን ብዛዕባ ህይወት ሲቪላት ምሕላው ሰብኣዊ ሓገዝ ዝህቡን ሲቪላት ካብ ዞባታት ኩናት ምውፃእን ዝምልከት ከም ዘተዩ መግለጺ ዋይት ሃውስ ኣመላኺቶም ሰራዊት እስራኤል ብወገኑ ኣብ ጋዛ ዝካየድ ዘሎ መጥቃዕቲ ንፈርቲ ይቕጽልን ሰላማውያን ሰባት ድማ ካብቲ ቦታ ንኽወፁን የጠንቅቑን እዩ ዘሎ ደብዳብ ዝተፈጸመላ ኑሴራት እቲ ጎራበት ቡሬጅ ዝነብሩ ምእንተ ድሕነቶም ክብሉ ብቐታሊቆም ክወፁን ናብታ ንኣንፈት ደቡብ እትርከብ ከተማ ዴር ኣልባላሕ ክኸዱን ተኣዚዞም ኣሎም ኣቦ 6 ቆልዑ ዶክተር ርዝያት ንማዕኸን ዜና ሮይተርስ ኣብ ዝሃቦ ቃል ናበይና ክንኸይድ ውሑስ ቦታ የለን ኢሎም እስራኤል ሰላማውያን ሰባት ክወፁ ኣብ ዝኣዘዝትሉ ከባቢ 150,000 ሰላማውያን ሰባት ከም ዝነብሩ ጸብጻብ ውድብ ሕብረት ሃገራት የመላኽቱም